ሃንሰ መስቀለ። ሆየ። ሰላም ተቐልቀለ። ሆየ። ሆየ ሆየ። ሆየ። ሆየ ዘይበለ። ሆየ። ካባና ፈለ። ሆየ። ሆየ ሆየ። ሆየ። ቋቁመን ኣብ ማይ ቋቁመን ትሕጸባ ዶ ኣብ ማይ ቋቁመን? ቋቁመን ኣብ ማይ ቋቁመን ንሕጸብ እወ ኣብ ማይ ቋቁመን። ቋቁመን ኣብ ማይ ቋቁመን ትሕጸባ ዶ ኣብ ማይ ቋቁመን? ቋቁመን ኣብ ማይ ቋቁመን ንሕጸብ እወ ኣብ ማይ ቋቁመን። ንሃንሰይ ንመስቀለይ ድርብ ኮቦሮ ሓዛለይ። ሃንሰይ ንመስቀለይ ድርብ ኮቦሮ ሓዛለይ። ንሃንሰይ ንመስቀለይ ድርብ ኮቦሮ ሓዛለይ። ሃንሰይ ንመስቀለይ ድርብ ኮቦሮ ሓዛለይ። ኣሽንኳይ ንሃንስ ንወለሎ ንሰብ እኳ ዝዕለሎ። ኣሽንኳይ ንሃንስ ንወለሎ ንሰብ እኳ ዝዕለሎ። ንሃንሰይ ንመስቀለይ ድርብ ኮቦሮ ሓዛለይ። ንሃንሰይ ንመስቀለይ ድርብ ኮቦሮ ሓዛለይ። ንሃንሰይ ንመስቀለይ ድርብ ኮቦሮ ሓዛለይ። ሃንሰይ ንመስቀለይ ድርብ ኮቦሮ ሓዛለይ። ንሃንሰይ ንመስቀለይ ድርብ ኮቦሮ ሓዛለይ። ሃንሰይ ንመስቀለይ ድርብ ኮቦሮ ሓዛለይ። ኣሽንኳይ ንሃንስ ንወለሎ ንሰብ እኳ ዝዕለሎ። ኣሽንኳይ ንሃንስ ንወለሎ ንሰብ እኳ ዝዕለሎ። ንሃንሰይ ንመስቀለይ ድርብ ኮቦሮ ሓዛለይ። ንሃንሰይ ንመስቀለይ ድርብ ኮቦሮ ሓዛለይ። ድርብ ኮቦሮ ሓዛለይ። ኮቦሮ ሓዛለይ። ድርብ ኮቦሮ ሓዛለይ። ድርብ ኮቦሮ ሓዛለይ። ድርብ ኮቦሮ ሓዛለይ። ኮቦሮ ሓዛለይ። ድርብ ኮቦሮ ሓዛለይ። ኮቦሮ ሓዛለይ። ድርብ ኮቦሮ ሓዛለይ። ኮቦሮ ሓዛለይ። ዘለናዮ ቅንያት፣ ቅንያት ጳቑመን ኮይኑ፣ ንሃንሰ መስቀለ ብዓቢኡ ድማ ሓድሽ ዓመት ግእዝ ንምኽባር ንሸባሸበሉ ዘለና እዋን እዩ። ክቡራት ተኸታተልትና፣ ከምዚ ሜሎ ክትብሎ ዝጸንሐት፣ ኣብ ግዜ ቅዱስ ዮሃንስ ይኹን ኣብ ካልእ በዓላትና ምስ መላእ ስድራ ቤትና ኣብ ገዛና ኮፍ ኢልና፣ ሸሻይና እናተቋደስና፣ ቡን እናሰተና፣ ወኻዕካዕ እናበልና ከም ንሕልፎ መቸም ኩላትና ንፈልጥ ኢና። ኣብዚ መዓልቲ እዚ መቸም ኩላትና ቅድሚ ድርኩኺት ገዛ ምርጋጽና፣ ሰብ ገዛ ኣለኹም ዶ እንዳተባሃሃልና ብልምዲ ናህና ኣጸዋውዓ ደሃይ ናይ ሰብ ገዛ ንተሓታተት ኢና። ሰብ ገዛ እውን ድሮ ኣውደ ኣመት ኮይኑ ምሽብሻቦም ኣጋይሾም ክቕበሉ፣ ከምኡ እውን ስድራ ቤት ነንሕድዶም ክተኣናገዱ ማዕጾ ገዝኦም ኣርሒቦም ኣለና መርሓባ እናበሉ ድቕበሉና እዮም። ሕጂ ናይ ሎማዓንቲ ዛዕባና ኣብ ኤረቢትስ ከኣ ብምኽንያት ቅዱስ ዮሃንስ ማለት እዩ፣ ሰብ ገዛ ብትብል ኣርእስቲ መደብና ንጅምሮ ኣለና። ናይ ሎሚ ከኣ ብፍልይ ዝበለ ኣብዚ ዓዲ ስነ ጥበባውያን ዘለዉ ደረፍቲ፣ ገጠምቲ፣ ተዋሳእቲ ምስኦም ንኽትራኸቡ ኢና መዲብና ዘለና። ደጊምና ደጋጊምና ዝኸበርኩም ተኸታተልትና፣ ርሑስ ኣውደ ኣመት ክኾነልኩም እንዳተመነና፣ ናብቲ ዳሊናዮ ዘለና ፕሮግራም ከነብለኩም። ሰላም ንዓኹም ኣብ ኩሉ ኩርናዓት ዓለም ትርከቡ ተኸታተልቲ ኤሪቢትስ። ሕጂ ኸኣ ናብ ሓደ ኣዚና ንፈትዎ ሓውና ስነ ጥበበኛ ድምጻዊ ኢና ንኸይድ ዘለና። ምሳና ሓቢርኩም ጽንሑ። ክቡራት ተዓዘብትና፣ ከምዚ ሜላት ሓፍትና ክትብሎ ዝጸንሐት፣ ናብ ኣዚኹም ትፈትውዎም፣ ተድንቕዎም ኢና ሎሚ መጺናልኩም ዘለና ኣጋይሽ። ናትኩም ምትብባዕ ከኣ ይፈለየና። እሺ። ገዛስ ክጸንሓና እዩ። ግድን ደው ኢልናሉ እንዲና። ሰብ ገዛ ኣለኹም ዶ? ኦ፣ ኤፍ ሓውና። ደሓን ዶ? ከመይ? ከመይ ኣለኻ? ከመይ? ሰላም። ሰላም ዲኺ? ጽቡቕ። ሰላም። እግዚኣብሔር። እንታይ ዳ ናይ ቅንየት ኣውደ ኣመት ድዩ ዝኹሉ ምድላው? ዝኹሉ ምድላዋት ወራይ። ኣነ በላታ። እሺ። ሓራይ፣ እሺ። ኤፊ ሓወይ፣ ጽቡቕ ጌርካ ስለ ዝተቐበልካና፣ እዚ ኩሉ ሽሻይ ብጣዕሚ ኢና ነመስግነካ። ንዓይ እውን ሃንደበት እዩ ኮይኑ ንዓቂ ዘረባ፣ እቲ ምስ ደወልክለይ፣ እዎ። ካልእ ስራሕ ንዘራረብ እምበር ከምዚ ምድላዋት ጌርኩም ክትመፁ ኣይተፀበኹን። ንዓይ ሃንደበት እዩ ኮይኑኒ። ኤኒሃው ግን እንቋዕ መፅእኽናና እውን ደስ ኢሉኒ። ሓቅኻ እወ፣ ምስ ሃንደበት ኣሕዋትካ እዩ ምውዓል ዝመስልዎ የለን። እምበር እወ። ክወፅእ እየ ሓሲበ ኣጋጣሚ እናወፃእኻ መፂእኽን። ጽቡቕ ኣርኪብናካ ኣለና ምስዚ ኩሉ ሽሻይ ከማይ ጽቡቕ ምቕባል። እዛ መደብና ሰብ ገዛ እያ ትብል ኣብ ኤረቢትስ ቻነል ትጸዓን ኮይና፣ ሕጂ ምስዚ ክቡር በዓልና ቅዱስ ዮሃንስ ሓደ ሓደ ሕቶታት ክንሓተካ ኢና። እሺ፣ ጸገም የብሉን። ቅዱስ ዮሃንስ ክነብዕል ከለና እንታይ ትዝክር? ንድሕሪት ክመልሰካ እስከ። እስኻስ ኣብ ደርፊ ነዊሕ፣ ኣብ ስርሒታት፣ ኣብ ዝተፈላለየ ናይ ቲቪ ኤረ ዝመጽእ ነበረ መደባትሲ ይቕርብ ነይሩ እዩ በዓላት። እስከ ቁሩብ ዝኽርታትካ ተካፍለና። እቲ ዝኽርታት እኮ ኣዝዩ ስፍሕ ዝበለ ድዩ ማለትሲ፣ እወ። ሓደ ግዜ ገሊጽካ ትውድኦ ኣይኮነን። ደሓን ብሕጽር ዝበለ ግበረልና። ብሕጽር ዝበለ ግን፣ ንሕና ማለትሲ ኣነ ዓቕሚ ኣብቲ ኣስመራ ዝነበርኩሉ እወ። ዝያዳ ሽዑ እዩ ነይሩ እቲ ናይ ስራሕ ግዜ። ኣውደ ኣመት ዳርጋ ምስ ኦድየንስካ ተሕልፎ ኣብ ገዛ ትውዕለሉስ ኣዝዩ ድሩት እዩ። እወ። ምክንያቱ ወይ መደባት ናይ ሸው ይህሉ፣ ናይቲ ክለብ ይህሉ፣ ብዓቢኡ ኸኣ፣ ኣርቲስት ኸኣ ኩሉ ግዜ ደገ ወጺኡ ዝውዕል፣ ብሰንኪ ስራሕ ድዩ፣ ብሰንኪ ምስ ሰባት ዘለዎ ኔትወርክ፣ ዳርጋ እቲ ፍቕሪ ናይ ስድራ ቤት ብዙሕ ኣብ ገዛ ይስተማቕረሉ እዩ። እወ። ምስ ዓርከ መሰታ፣ ምስ ፈተውቱ፣ ምስ ኦድየንስ ኣብ ከምዚታት ዝውዕለሉ። እወ። ቁሩብ ኣብ ዝኽርታት ግን ምስዚ ሕጂ ዘለናዮ ኩነታት ኣብ ስደት ምህላው፣ እቲ ንውልቅኻ ምንባር ንባዕሉ እውን ሓደ ዓቢ ስትረስ እዩ ኣብቲ ህይወት። ንድሕሪት ምልስ ኢለ ክዝክሮ ከለኹ ግን እንድዒ፣ ብዙሕ እቲ ዝኽሪ። እወ። ምስ ቤተሰብካ፣ ኣሕዋትካ፣ ፈተውትኻ፣ መተዓብይትኻ፣ እተሕልፎ ህይወት ኣዝዩ ብዙሕ ዝኽሪ እዩ ዘለዎ። ከመይ ኢለ እየ ክገልጾ? እወ። ሕጂ ሓቅኻ ኢኻ፣ ገለ ኢልካ ክትገልጾ ስፍሕ ዝበለ እዩ። እወ፣ ሓቅኻ እዩ፣ እወ። ሓወይ፣ እወ። ሚሉ ናባኺ እየ። እሺ፣ ሚዘር ዶ ክብለካ ወላ ኤፊ? ብሚዘር ኢኻ ትፍለጥ ኢለ እየ። ኩሉ እዩ፣ ኩለን እቕበለን እየ ኣነ። ኩለን ትቕበለን ኢኻ ምሽ? እወ። ግን ኩሉ ኦድየንስ ብሚዘር እዩ ዝፈልጠካ። እወ፣ ትፈትዋ ኢኻ። ነታ ኤፍሬም ትብል ኣጥፊእዋ እዩ። ኣጥፊእዋ። ሚዘር ሓወይ፣ ከምዚ ጌርካ ስለ ዝተቐበልካልና ብሽመይን ብሽም ኤረቢትስን ከመስግነካ ይፈቱ። ኣውደ ኣመት ኣብ ስደትን ኣብ ኤርትራን እንታይ ፍሉይነት ኣለዎ ንዓኻ ከም ኣርቲስት? እወ፣ ዓቢ ጋግ ኣለዎ እምበር፣ ዓቢ ፍልልይ ኣለዎ። ፍሉይነቱ እንታይ እዩ? ስደት ኩላና ከም ንፈልጦ ስደት እዩ። እዚ ኣባይ ኣብ ኤፍሬም ወይ ኣባኽን ጥራሕ ዘይኮነ፣ እወ። ኣብ ኩሉ ኤርትራዊ ዘሎ እዩ እቲ ስምዒታት ማለት እዩ። ኩሉ ስደት፣ ምስ ስድርኡ ተሓቋቒፉ ዝውዕለሉ ኣይኮነን ስደት። እቲ ኣብ ውሽጢ ዓድኻ ምህላው፣ እቲ ፍቕሪ ስድራ ቤት ትረኽቦ ኢኻ። እቲ ፍቕሪ ናይ ዓርከ መዘና፣ ናይ መማህርቲ፣ ናይ ጎረባብቲ፣ እቲ ማሕበራዊ ህይወት፣ ሶሻል ላይፍ ዝበሃል ኣሎ። ንዓና ኣምላኽ ዝሃበና ጽቡቕ ትዕድልቲ ኣሎ። ሶሻል ላይፍ ዝበሃል ኣለና። ተሓቋቒፍና ኢና ንውዕል። ዘለዎን ዘይብሉን ኩሉ ተሓዋዊሱ እዩ ዝውዕል። ሶ፣ እቲ ፍልልይ ደኣ ናይ ሰማይ ምድርን ፍልልይ እዩ ዘሎ። ዓድኻ ምስ ስድራኻ፣ ምስ መተዓብይትኻ፣ ምስ ሕብረተሰብካ ከተሕልፎን ኣብ ስደት ኬድካ ከተሕልፎን ዓቢ ጋግ ዘለዎ ኮይኑ ይስምዓኒ እዩ ኸኣ ብርግጽ። እንታይ ፍሉይ ጦብላሕታ ኣለካ? በዓል ቅዱስ ዮሃንስ ክትመጽእ ከላስ ብፍሉይ ትዝክሮ? እወ፣ ሕጂ እቲ ተዘክሮ ኣብ ክሊ ዕድመ እውን ይፈላለ እዩ። ኣብቲ ንኣሽቱ ቆልዑ ዝነበርናሉ ቅዱስ ዮሃንስ ማለት ሆየ ሆየ ትወጻሉ፣ ሓዊ ትሳገረሉ፣ ቆልዑ ተኣኪብካ ጓይላ ድዩ፣ እቲ ብገዛውቲ ትገብሮ ጥዑም ነገራት ኣሎ። ኣብ ክሊ ዕድመ እቲ መንእሰይ ትኸደሉ ኸኣ ተኣኪብካ ምሸት፣ ዘለካን ዘይብልካን ኣዋጺእካ ትዘናጋዕ ዲኻ ክትሓድር። እዚ ናይ ባዕሉ ሓደ ናይቲ ክሊ ዕድመ ጽልዋ ኣለዎ። በቢ ስኬል ናይቲ ዕድመስ፣ ታሽሙ ዝኾነ እዩ ማለት ነናቱ ተዘክሮ ኣለዎ። ቅዱስ ዮሃንስ ኩላህና ከም ንፈልጦ ኣዝዩ ክቡር በዓል እዩ፣ ዓቢ በዓል እዩ። ምስ ወለድና፣ ምስ ምትኣተ ዘዕለኮ፣ ምስ ኩሉ ሕብረተሰብ ክተሕልፎ ዘለዎ ዝኽሪ እዚ ክብለኪ ይክእል እየ እሞ። ንሳ ትመስል። ኤፊ ሓወይ፣ ብዙሕ ደርፍታት ዋላ እውን ካሴታት ናብ ህዝቢ ብዙሕ ኣቕሪብካ ኢኻ። ብጣዕሚ ብዙሕ ሰዓቢ ናትካ ዘለካ እዩ። ሕጂ ግን ሎሚ ሎሚ ትጠፍኣና ኣለኻ። እንታይ እዩ፣ ኣብ ዝሓለፈ እኮ ተራኺብና ወስ ኣቢለልካ ነይረ። ጥዕምቲ ኣደ ትብል ጣዕሚ ዜማ ኣስሚዕካና ነይርካ፣ ብዛዕባ ኣደ ነደ ዝገልጽ ማለት እዩ። ሕጂ ኸ ክትጠፍእ ዲኻ ዋላስ ኣብቲ ስራሕ ኣለኻ? እንታይ ኢና ክንጽበ ካባኻ? እዋእ፣ ሕጅስ ምጥፋእ እንደ ኔበልዮ። እወ። ማለት ዝጠፋእኩ ትመጸና ኣለኻ። እወ። ኣነ እንታይ እዩ፣ ምጥፋእ ናተይ ንውልቀይ ጥራሕ ኣይኮነን፣ ኦድየንሰይ እውን ይሃስብ እዩ ማለት እዩ። ብጣዕሚ፣ እወ። ምክንያቱ እዚ ንውልቅኻ ትሰርሖ፣ ንስምዒትካ ንዕግበትካ ኢልካ ትሰርሖ ስራሕ ኣይኮነን። ንኣምላኽ ደመስግኖ ከዓ ኤፍሬም ጠፊእካ ክብለካ ሰብ ዝግደሰልካ ሰብ ኣሎ፣ ዝሓተልካ ሰብ ኣሎ ማለት እዩ። ብመንፅሩ ከዓ ኣነ ነቲ ሰማዒ ሃስየ እየ ይብል፣ በዲለ እዩ። ሶ እቲ ጠፋእክዎ ግዜ ኣክል። ሕጂ ግን ብርግፅ ኣብ ስራሕ ኣለኹ። ኣደ ትብል ዘርጊሐ፣ ብድሕሪኣ እውን ተላሚደ ትብል ዘርጊሐ ኣለኹ። ሕጂ ከዓ ኣብ መስርሕ እየ ዘለኹ፣ ይሰርሕ እየ ዘለኹ። ሕጂ ሓድሽ ስራሕስ ኣሎ ክወፅእ? ኣሎ፣ ይሰርሕ ኣለኹ። እሺ፣ ንሕና ከዓ ንፅበ። እሞ ካብ ናይ ቅዱስ ዮሃንስ በዓላት ዝድረፍ ደርፍታት እስከ በዚ ጥዑም ድምፅኻ ገለ ክትብለና። ንሕና ከዓ ተቐበልቲ ክንቅበለካ ኢና፣ ናይ ኣዋልድ ፓርቲ ዘሎ። እዋይ፣ እንድዒ። ንእሽተይ ደሓን ኣስምዓና። ማለትሲ ኣዴታትና ዝደርፍኦ ኣሎ ቅዱስ ዮሃንስ። ማለትሲ ደቂ ኣንስትዮ ዝበዝሐ ኣብ ናይ ቅዱስ ዮሃንስ። እወ፣ ኣብ ናይ ወዳት ፓርትታት ከ ኣለኩም? እወ፣ ኣሎ፣ ግን እቲ ናይ ሆየ ሆየ እዩ ዝበዝሐ መስለና። እቲ ናይ ወዳት ሆየ ሆየ እንዳበልካ እንዳተቓበልካ ተወድሮ ኣሎ። ስፔሻሊ ኣዴታትና በዓል ኣደ ይዝክር ኣነ ሕጂ። ሃኒሰ መስቀለይ ወለባብ ርእሰይ ገለ ዝብል እስከ ሙዚቃ በዓል ኣደይ ድምፅኻ ኢና ክንሰምዖ ደሊና። እስከ በዚ ጥዑም ድምፅኻ ኣስምዓና ንእሽተይ። እሺ፣ ሃኒሰ መስቀለይ ዝወለባብ ርእሰይ ዝወለባብ። ሃኒሰ መስቀለይ ትወለባብ ርእሰይ ትወለባብ። ሃኒሰይ መስቀለይ ትወለባብ ርእሰይ። ሓግዝኒ ባሜሎ። ኣቕለና፣ ኣቕለና። ኣልሽካና፣ ንሕና ኣይተዳለኹሉ፣ ሶሪ። እወ፣ ሃንደበት ደኣ መፂናካ ኤፍ ሓወይ። ንሕና ከዓ እቲ ድምፅኻ ስለ ንሃርፎ ኢና። ሜሉየ፣ በሊ። ኤፊ፣ በዚ ኣጋጣሚ እዚ ናይ ሰላምታ መልእኽቲ እንተለካ? እወ፣ ብሓፈሽኡ ንመላእ ህዝቢ ኤርትራ፣ ንመላእ ምእመና ክርስትያን፣ እንቋዕ ኣብዚ ቅዱስ ዮሃንስ ብሰላም ኣብጽሓና። ዓመተ ሰላም ራህዋን ከኣ ይግበረልና ይብል። ኣሜን። ኣሜን። ዝተፈላለና እንተሓቋቆፈሉ፣ ጥዕና ዝሰኣነ ጥዕና ዝረኽበሉ፣ ተጸገመ ዝሕገዘሉ ዓመት ይግበረልና። ኣሜን። ብዓቢኡ መልእኽቲ ዘመሓላልፎ እዚ ኮይኑ፣ ብምሉኦም ኣሕዋተይ፣ ፈተውተይ፣ ኣድነቕተይ፣ ኣዕሩኽተይ፣ መማህርተይ ብምሉኦም፣ ርሑስ ቅዱስ ዮሃንስ ይግበረልና ይብል። ብዝበለጸ ከኣ ኣዕሩኽተይ ኣለዉ፣ ዝፈትዎም ኣዕሩኽተይ፣ ኣብ ስደት ኣጆኻ ዝብሉ፣ ካብ ፋይናንሻል ስጋብ ሞራላዊ ሓገዝ ዝገብሩለይ ዝተወሰኑ ኣዕሩኽተይ ክጽውዕ ክፍትን እየ። ጸገዛብ ኣብርሃም ኣብ ዓዲ እንግሊዝ ዘሎ፣ ቤሳ ዓርከይን ገባሪ ጽቡቐይን ኣብ ዝኸድክዎ ስደት ስጋ ሕጂ ኣጆኻ እንዳበለ ብሞራል ንዋትን ዝሕግዘኒ። ከምኡ ኣሚን ዑመር ዝበሃል ኣብ ኣሜሪካ ዘሎ መተዓቢተይ ንእሽተይ ሓወይ፣ ኣዝዩ ብዙሕ ኣበርክቶ ዝገብር ኣብ ህይወተይ ማለት እዩ። ከም ንፈልጦ ስደት ኩሉ ግዜ ተሓጋጊዝካ እዩ። ኣጆኻ ካልኣይ ኣብ ደሓን ቦታ ስለ ዘሎ ኣጆኻ እንዳበሉ ዘተባብዑንን ሞራል ዝህቡንን ማለት እዩ። ኣብ እስራኤል ትርከብ ሓፍተይ ዘቢብ ኣረፋይነ፣ ዮሃንስ ኣረፋይነ፣ ሳሙኤል ኣረፋይነ፣ ንደቀይ ንሻሎም፣ ንኤዶም፣ ባብኤል፣ ርሑስ ቅዱስ ዮሃንስ ይግበረልኩም እንዳበልኩ፣ ምናልባት ዝጎሰኽዎም ምስዚ ጸቢብ ግዜ ዘለና ዘይዘከርክዎም ይቕሬታ ግበሩለይ። ንኹልኹም ሓፈሻ ኣዕሩኽተይ፣ ፈተውተይ፣ ኣድነቕተይ ርሑስ ቅዱስ ዮሃንስ ይግበረልና ይብል። ንሕና ኸኣ ንዓኻ ንኹሎም ኣድነቕትኻ ርሑስ ኣውደ ዓመት ክኾነልካ ንምነ። ኣሜን። ንዓኹም ረሲዐዮ ርሑስ ቅዱስ ዮሃንስ። ኣሜን፣ ኣሜን። ርሑስ ቅዱስ ዮሃንስ ይግበረልክን። ኣሜን። Thank you። እሺ። ሚዘር ሓውና፣ ንሕና ኸኣ ካብ ኤርቢትስ ዝተበርከተልካ ህያብ ሒዝናልካ መጺና ኣለና። ንዓኻ እኳ ይበቅዕን እዩ፣ ግን ብመጠኑ ሒዝናልካ መጺና ኣለና። Thank you, thank you። ኣብ ደገ ኸኣ ኣለካ ሓንቲ ህያብ። ሕጂ እዛ ቀዳመይቲ እዛ ቀዳመይቲ መኽበርካ። እዚኣ ካብ ኤርቢትስ ዝተበርከተትልካ ህያብ እያ። ክብረት ሃበለይ፣ ክብረት ሃበለይ። ንኣባላት ኤርቢትን ንዓኽንን ኣዝየ ደመስግን። ንዓይ ሃንደበት ነገር እዩ፣ ግን ክብረት ሃበለይ። ክንዲ ኩሉ ገይረ እዩ ዝሪኦ። ተገዲስኩም መጺኹም ኣብዚ ምሳይ ናይ ቁሩብ ግዜ ከተዕልሉ ምሳኩም ደሃይ ምፍላጥ ምስጋናይ ደረት ይብሉ። ቴንክ ዩ። እሺ፣ ሓወይ። ክፈታ በል፣ እንታይ እያ እታ ህያብ ከኣ ሓቢርና ክንሪኣ። እዋ። ክፈታ በል። እሺ፣ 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 ኢደይ እንደገና። ኣሽንኳይ ንሃንስ ንወለሎ ንሰብ እኳ ዝዕለሎ። ኣሽንኳይ ንሃንስ ንወለሎ ንሰብ እኳ ዝዕለሎ። ዋ፣ እዚ ከይኣክል ካልእ ህያብ ከኣ። ኤፋ ሓወይ። በዚሑ፣ በዚሑ ናይ ብሓቂ። ጽብቕቲ ስእሊ። ብጣዕሚ። ኣብ ስምዒት ኣቲኻ ኢኻ እንዳደረፍካ፣ ከመይ ረኺብካያ? እወ፣ እዚ ኣብ ኢንተርቴይንመንት ኣብ ዝነበረኒ ስራሕ፣ እወ። ዝተሰኣልክዎ ስእሊ እዩ። ብጣዕሚ ጽቡቕ ወጺኡ። እንታይ ክምሰከሙ? ሓጎሰይ ወሰን ይብሉን። እሺ፣ ክብሪ ኤፋ ይሃብኩም። ሓወይ፣ እሺ፣ ገንዘብካ። እሺ፣ ኤፋ ሓወይ፣ ሕጂ ኸኣ ሓንቲ ካልኣይቲ ህያብ ኣዳሊናልካ ኣለና። ኣይ ሆፕ ትፈትዋ ትኸውን። ካብ ዝለዓለ ህያብ ኣሎ ድዩ? እኹል ነይሩ እኮ። ሕጂ ኸኣ ኤፌ ናብዛ ካልኣይቲ ህያብና ክንሰግር ኢና። ነዚ ቅንያት ኣውደ ዓመት ትኸይድ ህያብ እዮም ኣዳልዮምልካ ደለዉ ኤርቢትስ። ካብዚ ንላዕሊ፣ ካብዚ ንላዕሊ እንታይ እዩ? በዚሕኒ፣ በዚሕኒ ብእውነት። ክንዲ ዝኾነ ብዙሕ ረኣያ። እዚኣ ኸኣ ካብ ኤርቢትስ ዝተበርከተትልካ ህያብ እያ። በዚሕኒ፣ በዚሕኒ። ቴንክ ዩ፣ ክብረት ሃበለይ። ንኤርቢትስን ንዓኽንን ርሑስ ኣውደ ዓመት ይግበረልክን። ቴንክ ዩ፣ ብልቢ ኸኣ የመስግን። እሺ፣ እዛ ፕሮግራምና ሰብ ገዛ እንድያ ትብል። ኣብ ኣውደ ዓመት ከኣ ኩሉ ሰብ በብዓቕሙ ሕሩድ የዳሉ። እዚኣ ከኣ ናይ ኤርቢትስ ጊፍት እያ። ከምዚ ሜሎ ሓፍትና ዝበለቶ፣ ኤፋ ሓወይ ሒዝናካ ኣለና። ኣብ ቀጻሊ ብስፍሕ ዝበለ ክንራኸብ ተስፋ ገብር። ሕጂ ግን ክብረት ሃበልና፣ የቐንየልና ኤፋ ሓወይ። እሺ፣ እሺ፣ ሓራይ፣ ሓራይ፣ እሺ። እሺ።